እዋን ኣሞራ ኣብ ከባቢኡ ሓለዋ ይሕሉ ነበረ። ተመን ድማ ናብቲ ኣሞራ ዘለዎ ቦታ ብምምጻእ፣ "ዓቕሚ እንተ ደኣ ሃሊካ ምሳይ ግጠም" በሎ። ኣሞራ ድማ ብንደት ንተመን ብጽፋር ገይሩ ክቃለሶ ጀመረ። እቲ ቃልሲ እውን ሰዓታት ጸንሐ። ኣብ መወዳእታ ግን ኣሞራ ኣብ ልዕሊ ተመን ኮይኑ ብዙሕ ደም ዋላ እንተተጸየቐ ግን ዓወት ሓፈሰ። ኣሞራ ግን እዚ ዓወት እዚ ሒዙ ናብ ገዝኡ ምስ ተመለሰ ሓደ ነገር ዘስንብድ ነገር ረኸበ። ብምሉኦም እንቋቑሖኡ ተወሲዶም ጸንሕዎ። ምስ ተመን ክቃለስ እናሃለወ ሓደ ካሊእ ዑፍ መጺኡ ንኹሎም ወሰዶም። ኣሞራ ብስቕታ ኣስተንተነ፣ ሓዘነ። ሓይሉ እኳ እንተረኣየ ጥበብ ግን ኣይነበሮን። ሓንቲ ኣረጊት ኣሞራ ናብኡ ብምጽጋዕ፣ "እዚ ኣቓልቦ ምስሓት ዘምጽኦ ሓደጋ እዩ። ዓወት ይኹን ስዕረት ህልኽ እንተ ደኣ ትእትዋ እንተኾይንካ ክሳርኡ እዩ ዝገድድ" ኢላ ድማ ተዛረበቶ። ስለዚ ቤተሰብ፣ ኣብ ህይወት ዝኾነ ቃልሲ ጥቕሚ ኣለዎ ማለት ኣይኮነን እዩ። ሓደ ሓደ እዋን ገለ ዓወታት ልዕሊ ስዕረት እዮም ዋጋ ዘኽፍሉኻ። ነየናይ ዕላማ እንታይ ዓይነት ዋጋ ከም ትኸፍል ምፍላጥ ብጣዕሚ ኣገዳሲ እዩ። ስለዚ ቤተሰብ፣ ኣብ ኩሉ ነገር እንገብሮ ነገራት ምሕሳብ ምስትንታን ብጣዕሚ ኣገዳሲ እዩ። ናብ ኩሉ ንኽበጽሕ ድማ ቤተሰብ